ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ብፍላይ ድማ መደብ ኣብ ግዜና። እዚ ወትሪ ዓርቢ በዚ ሰዓት እዚ ዝቐርብ መደብ ኣብ ግዜና እዩ። ምሳኹም ዝጸንሕ ኣዳላውን ኣቕራብን ሻይ ገብረሃንስ እየ። ሎሚ ዕድምቲ ኣላትኒ። ዕድምተይ ንኻልኣይ ግዜ ናባይ ናብ መደበይ ትቐርብ ኣላ። ኤደን መንግስተኣብ ካብ ሽወደን ካብ ካርልስታድ እያ። ዝሓለፈ ወርሒ ዕለት 11 ወርሒ 11 ኣብ ስቶክሆልም ውድድር ተኻይዱ ነይሩ። ውድድር ናይ መግቢ፣ ብፍላይ ድማ ናይ ቁርሲ መስለኒ። ዲቴይል ናይቲ ኣጸዋውዓ ናይቲ መግብን ገለን ክትነግረኒ እያ ባዕላ። ግን ኣብቲ ዝተኻየደ ሳልሰይቲ ደረጃ ሒዛ ተዓዊታ ነይራ። ካብ ሙሉእ ሃገር ተዋፂኦም ሓሙሽተ ሰባት እዮም ተሳቲፎም ነይሮም። ኣብኡ ሳልሰይቲ ወፂኣ። ሕጂ እቲ ቀንዲ ዕላማና ሳልሰይትን ካልኣይትን ቀዳሚትን ምውፃኣ ዘይኮነ፣ ኦፍኮርስ ኣብኡ ምብፃሓ እውን እንቋዕ ሓጎሰኪ ዘብል እዩ፣ ዘየብል ኣይኮነን። ግን እቲ ዝሓለፈቶ ፕሮሰስ፣ እቲ ሕጂ ከዓ ትገብሮ ዘላ ነገር እንታይ ፍሉይነቱ፣ ስለምንታይ ኣብኡ በፂሓ፣ ገለ ተካይዶ ዘላ ፃዕሪ፣ ንካልኦት ከ እንታይ ዓይነት ምኽሪ ትህብ፣ እንታይ ዓይነት ኣርኣያ ክትከውን ትደሊ፣ ገለ ዝብሉ ዛዕባታት ክንትክፍ ኢና። መጀመርታ ኤደን፣ ዕድመይ ኣኽቢርኪ ስለ ዝመፃእኪ ኣመስግነኪ። Thank you፣ ኣነ ንዓይ ዝዓደምካኒ ከለ ኣመስግነካ። ጽቡቕ። እስከ በቲ ዝነበረ ውድድር ክንጅምር። እንታይ እዩ ነይሩ? እንታይ ዝበሃል? እንታይ ኢኹም ኣቕሪብኩም? ገለ እስከ ንሰማዕቲ ክትነግርለይ። ኦኬ፣ እቲ ውድድር ኣብ ዓመት ዓመት ዝግበር ናይ ሽወደን፣ ማለት ናይ ፕሮፌሽናል ናይ ቤክ ዝገብሩ ወይ ከዓ መግቢ ዝሰርሑ ሓድሽ ባኒ፣ ከምኡ እውን እቲ ናቱ ትሕዝቱ፣ ነቲ ፓኒኖ ንብሎ ብዓድና ማለት እዩ። ትሕዝትኡ ሓድሽ ምምሃዝ፣ ናይ ጥዕና ዝኾነ፣ ከምኡ እውን ኒውትረን ዝበሃል ዘይነበረ ማለት እዩ። ቀዲሕካ ዘይኮንካስ ባዕልኻ ምሂዝካ ትገብሮ። ብዓቢኡ ከዓ ካብ ናይ ሽወደን እቲ ዝበለፀ ተባሂሉ ማለት እዩ ኣብቲ ውድድር ቀሪቡ ንክዕወት ወይ እውን ታች ንክረክብ ኢኻ እቲ ውድድር ትገብሮ። እሶ እቲ ቅጥዒ እንታይ ነይሩ ሲ ዝበለፀን ካብ ሙሉእ ሽወደን ማለት እዩ፣ ሓድሽ፣ እንደገና ምሕዝነት ዘለዎ፣ ከምኡ ከዓ ትርጉም ዘለዎ ማለት እዩ እቲ ውድድር ነይሩ። ሶ ባኒ ስጋብ እቲ ትሕዝትኡ ሒዝካ ዘሎ ማለት ብምሉኡ ተቕርበሉ። ሕጂ እንታይ ኢኺ ተዳልዊ ንስኺ? እቲ ባኒ ተዳልውዮ ዲኺ ዋላስ እቲ ቁርሲ ብሓፈሽኡ ኢኺ ትሰርሕዮ ካብቲ ባኒ ወፃኢ? እቲ ባኒ ከመይ ዘዳልዎ? ብኸመይ ኢኹም ትመርፅዎ? ብኸመይ ዝምረፅ? ሕጂ እቲ ቀንዲ ናይቲ ውድድር እቲ ባኒ ዝለዓለ ነጥቢ ኣለዎ። እታ ባኒ ብዓብያ፣ እቲ ካልእ ትሕዝቶ ከዓ ነናቱ ነጥቢ ኣለዎ። ሕጂ እቲ ባኒ ምድላው ባዕልኻ ማለት ዝለዓለ ነጥቢ ትረኽበሉ እዩ። ኣነ ከዓ ኣብቲ ዝገብሮ ታሽሙ ከዓ ኩሉ ከዓ ባዕለይ ዝገብሮ። እቲ ባኒ ሕጂ ካብ መጀመሪኡ ማለት እዩ፣ በዚ ናይ ዓድና መፂፅ ቢሖቕ ዝበሃል ብለቢቶ ዘይኮነ እዩ፣ ብስርዓት ብመዓልታት ሓልዩ ዝበኹዐ፣ ከምኡ እውን ነቲ ኣክንዲ ነገራት ንስንዱ ከመይ ጌርና ተመሊስና ክንጥቀመሉ ንኽእል ብዝተባሂሉ፣ ቡን ከይተርፈ እቲ ማለት ባኒ ምሂዙ እየ ማለት እዩ። ሶ እቲ ባኒ ካብ መሰረቱ እቲ ናተይ ታሽሙ ኣብቲ ባኒ ሙሉእ ክሳይ ነይርኒ ማለት እዩ። ሶ እቲ ባኒ ባዕለይ ምሂዘዮ። እቲ ካልእ ትሕዝቶታት ከዓ ብኡ መሰረት ከዓ ካብ ታሽሙ ማለት እዩ ፋብሪካ ዝበሃል ወይ ከዓ ሓል ፋብሪካ ዝበሃል ኣብዚ ዓዲ ከምኡ ዘይብሉ ሙሉእ ካብ ሙሉእ ካብ መጀመርያ ባዕለይ ክሳይ ዝገበርክዎ እዩ፣ ዝመሃዝክዎ እዩ። ሕጂ ናብቲ ውድድር ክትሳተፊ ከለኺ ካብቲ ዞባኺ ቀዳሚት ወፂኺ ዲኺ ናብኡ ሰጊርኪ ዋላስ ካብቲ ከተማኺ? ከመይ ነይሩ እቲ መስርሕ ናይቲ ውድድር ክሳብቲ መጨረሻ ዝበፃሕክዮ? እዚ ሕጂ እቲ ውድድር ብሃገር ደረጃ እንዲ፣ ብሃገር ደረጃ ኢኻ ትወዳደር። ብሃገር ደረጃ ምስ ተወዳደርካ እቶም ሓሙሽተ ሰባት ዝተወዳደርና ማለት እዩ፣ እሶም ተቢልና ማለት ኢና ተመሪፅና ካብቲ ብምሉእ ናይ ሃገር ማለት እዩ። ሶ ብሃገር ደረጃ ብደለኮነ ማለት እዩ፣ ብዞባ ደይኮነ ብገለ ትሰድድ እቲ ናትካ ስኻ ብኡ መሰረት ከዓ ትሕዝቶኻ ተመሪፁ እቲ ናትካ ሓሳባትን ገለ እንተረኣይካ ካብ ሙሉእ ሃገር ይመፁ ማለት እዩ። ካብ ሙሉእ ሃገር ንሓሙሽተ ሰባት ተመሪፅና ኣብቲ ቅድሚ ዕለት 11 ዝነበረ ተዋዲርና ማለት እዩ። መሊስና ኣብቲ ዕለት 11 ነበረትና ሓሙሽተና ተዋዲርና ማለት እዩ። ሕጂ መታን ክትንፅርሲ ቀዲምኩም እቲ ንስኹም ክትሰርሕዎ ዘለኹም ረሲፒ ዲኹም ትሰዱ ዋላስ ቀዲምኩም እቲ ዝሰራሕኩሞ ኢኹም ትሰድሎም ናብቶም መዘንቲ? ሽዑ ብኸመይ እዩ ፕሮሰስ? ቀዲምካ እቲ ብምሉእ እስኻ እቲ ዝመሃዝካዮ ዝበልካዮ ብምሉእ ማለት ዲቴይል ረሰፒኻ ፅሒፍካ ኢኻ ትሰዶ። ደን ንዕኡ መስ ከዓ ሪኦ ማለት እዩ፣ እዚ ስኢልካ እዩ፣ ስኢሉ ተፃሓፈ ጥራይ ወይ ከዓ ዝነበረ እንድኣ ኣሎ ድኣ እሞ ገለ ኢሎም ንዑ መርሚሮም ሓድሽ ምዃኑ ዘይምዃኑ ሪኦም፣ ወላ እውን ንኣብነት ሕጂ ባኒ እዝን እዝን እዩ ኢልካ ኢልካዮም ሲ፣ እዚ ባኒ ክኸውን ይኽእል እዩ፣ ዝፈልጡን፣ ተመክሮ ዘለዎምን፣ ትምህርቲ ዘለዎም እዮም እቶም ጃጅስ። ንዑ ምስ ረኣዩ ሽዑ የሕልፉኻ ማለት እዩ። እሱ ምስ ሓለፍካ ከዓ ንስኻ ከዓ ነቲ ናትካ ማካ ሒዝካ ከድካ ከዓ ኣብኡ ከዓ ትቕርቦ ማለት እዩ። መጀመርያ እቲ ካልኣይ ማለት እዩ። ምስ ሓለፍካ ትቕርቦ። ደን ሽዑ እቲ ውድድር ከም ዝሓለፍካ ኣብቲ ፋይናል ተነጊርካ ማለት እዩ። እቲ ፋይናል ሽዑ ብስርዓት ኣብ ቅድሚ ህዝቢ ኣብ ዓቢ ኣዳራሽ ማለት እዩ፣ ኣሽሓት ሰብ ተኣኪቦም ንርኣኻ ነቲ እተን ባኒኻ ነቲ ፓኒኖ ትምህዞ ማለት እዩ። ኣሜን ተቕርቦ ሰሪሕኻስ ተቕርቦ ማለት እዩ። ሶ እሱ እቲ ቀጠታት ክትብሎ ዘለካ ሶስ ፕሮሰስ ኣለዎ ዝተፈላለዩ። እቲ ውድድር እናተኻየደ ከሎ ብቴሌቪዥን እውን ተመሓላልፉ ነይሩ መስለኒ ብቐጥታ። ሕጂ ሰብ ከዓ ርእይቶ ወሃባይ ስለ ዝኾነ ኣብዚ ግዜ እዚ ከመይ እዩ እቲ ናትኪ ትዕዝብትኺ? እቲ ሰብ ከመይ ርእይቶ ይህበኪ? እቲ ደረጃ ኣብ ቦትኡ ኮይኑ ግን እቲ ሰብ ከመይ እዩ ንዓኺ ዝሃበኪ ርእይቶ? ካብኡ ኸ እንታይ ክትወስዲ ወይ እንታይ ኢኺ ትመሃሪ? ያ፣ እቲ ርእይቶ ዝረኸብኮ ብጣዕሚ ፅቡቅ እዩ። እቲ ውድድር ብጣዕሚ ከቢድ እዩ፣ ታሽሙ እዩ ነይሩ። ካብ ቶፕ ቱ ስሪ ኣብ ዋን እውን ነይረ እየ። እቲ ታሽሙ ግን እቲ ኩልኻ እንድሕር ደኣኒ ኣብቲ እንታሽሙ ሃልያኻ ኮንካ ነቲ መሃዚ ኮንካሲ ናይ ንእሽተይ ወላ ናይ ጣዕሚ ትኹን ወይ ናይ ንእሽተይ እውን ናይ ቀመም ትኹን ፍልልይ እዩ ታሽሙ ዝገብሮ። እምበር ኣብቲ በቲ ክሳይ ዝረኸብኮ፣ በቲ ካብ ህዝቢ ዝረኸብኮ ማለት እዩ። ወላ እውን ቅድሚኡ ኣብ ዝተፈላለየ ቦታ ከይደ፣ ቅድሚ እቲ ውድድር ኣብ ዝተፈላለየ ትካላት ከይደ፣ ዓዲሞም ንዝጠዓምክዎ ከማን ብጣዕሚ ፅቡቅ ታሽሙ እየ ረኺበሉ። ምክንያቱ እቲ ቀንዲ ናተይ ከዓ እንታይ እዩ፣ ብዙሕ ግዜ ኣብቲ ናይቲ ሓደ ዓዲ ኣይውሰን እዩ እቲ ናተይ ትሕዝቶ። ንተፈላለየ ጣዕምታት ኣምፂኻ በቲ ናይቲ ዓዲ ዘሎ ኣስቤዛ ተጠቂምካ ታሽ ምግባር ተዝኾነ ብዙሕ ሰብ እዩ ታሽሙ ገይሩ። ሕጂ እቲ ናተይ ፍሉይ ዝነበረ እቲ ኣብቲ ናተይ ሲ እዚ ጥሕኒ ንብሎ ወይ ከዓ ገዓት ንብሎ ከይተረፈ ኣብቲ ናተይ እትየሉ ማለት እዩ፣ ዘይነበረ ማለት እዩ። ግን እንታይ ናይ ኩላትካ ኣብታ ፍልልይ ሲ ዝኾነ ነገር ክኸውን ስለ ዝኽእል እንታሽሙ ኣለዎ። ብጣዕሚ ግን ብጣዕሚ እዩ ብዙሕ ሰብ ተደኒቑ። ሕጂ እዚ ኩሉ ትብልዮ ዘለኺ ፈጠራ እዩ፣ ፍልስፍና እዩ፣ ጥበብ እዩ እውን ብዛዕባ ክንትንክፎ ኢና ፅንሕ ኢልና። እዚ ኩሉ ንሕና እውን ዘይንፈልጦ እሶም እውን ይፈልጥዎ ግን ክርድእዎ ምናልባት ዘፀግም ክኸውን ዝኽእል ኬሚስትሪ ክፈጢርኪ። ብዛዕባ ጣዕሚ ከዓ ትሓስቢ ኢኺ ሽዑ፣ ብዛዕባ ፅባቐ ከዓ ትሓስቢ ኢኺ ሽዑ። ከመይ ይካወነልኪ እቲ ጣዕምን እቲ ፅባቐን? ምክንያቱ እቲ ፅባቐ ብዓይኒ ዝርእይዎ እውን ከም ዝመዝንዎ ኣብ ብዙሕ ይግለፅ እዩ። ከመይ እቲ ጣዕሚ ከመይ ትሓስብሉ? እቲ ጣዕሚ ከመይ ገይሩ ፅቡቕ ወይ ጥዑም ክኸውን ትፍትኒ ትፅዕሪ? ሕጂ እቲ ናተይ እቲ ኩሉ እንዲኻ ከተእትዎ ዘለካ። ሕጂ እቲ ንዓይ እቲ ሓደ ፅቡቕ ነገር ዘሎ እንታይ ከምቲ ስነ ጥበባዊት ምዃነይ ኣብኡ ኣብቲ ንምቕራብ ወይ ከዓ ኣብቲ ከመይ ጌርካ ተቕርቦ ከይተረፈ እውን ስጋዕ ዲቴይል ስጋዕ ከይተረፈ እየ ዝሓስብ። ከምኡ ከዓ ብዓብዩ ከዓ እዚ ምሕዋስ ነገራት፣ ንኣብነት ጣዕሚ ከመይ ጌርካ ካበይ ናበይ ትሕውሶ፣ እንታይ እንታይ ምሳይ ክትሕወሶ ትኽእል፣ ንሱ ከላ ክተጥንዖ ትኽእል። ንሱ ከዓ ብጣዕሚ እዚ ሕጅስ እታ ፓኒኖ ክሰርሓ ከለዎስ ነዊሕ ግዜ ዝወሰደ እዩ። እቲ ጣዕሚ ከመይ ምስ እንታይ ክኸይድ ኣለዎ፣ እንታይ ከልግሶ ኣለኒ፣ እንታይ ከእትዎ ኣለኒ፣ እንታይ ክትገብር ዝሕብልካ እንታይ፣ ሕጂ ከምኡታት ከይተረፈ ኢኻ ኣብኡ ክትሓስብ። ኣነ ካብ ከምኡ ከዓ ብጣዕሚ ኣብቲ ብብዝሒ ተመክሮ ናይ ዓመታት ምስ ሰራሕክዎ ብዙሕ ተመክሮ ስለ ዘለና ኣብኡ ቀልጢፈ ክስታይ ክገብር ይኽእል እየ፣ ክፈላልዮ ይኽእል እየ። እቲ ረብሓ ናተይ ንሱ እዩ፣ እቲ ምምሃዝ ቀልጢፍካ ወይ ከዓ ነቲ ቀልጢፍካ ምፍላጥ ኣየናይ ክለግስ ኣለዎ፣ ኣየናይ ክኣትዎ ኣለዎ፣ ክትሕውሶ ዘለካ መግቢ ሲ ኣብ ፅቡቕ ታሽሙ ኣፍልጦ ኣለኒ። ፅቡቕ። ሕጂ እቲ ስነ ጥበባዊ ወገኑ ኣብ ኣርት እውን ስለ እቲ ዝምባለኺ እቲ ስምዒትኪ ወይ እቲ ናትኪ ክእለት እውን ኣብ ኣርት ስለ ዝኾነ፣ እሶም ከዓ ነቲ ናይ ኣርት ወገን ነቲ ናይ ፅባቐ ወገን እውን ሚዛን ህብዎ እዮም። ኣብዚ ሕጂ ሳልሰይ ደረጃ ብምውፃእኪ በቲ ናይ ኣርት ወገን ዶ ክኸውን ይኽእል፣ በቲ ናይ ጣዕሚ ዶ ክኸውን ይኽእል፣ በቲ ብምንታይ ክኸውን ይኽእል? እቲ እንታሽሙ እንታይ መስልካ፣ እቲ ሓደ ሓደ ግዜ እቲ ከመይ ገይሮም እቶም ጃጅስ ወይ ከዓ እቶም መዘንቲ እውን ይርድእዎ ነቲ ናትካ ሓሳባት እንታሽሙ። ሕጂ ሰለስተ ዝተፈላለዩ፣ መጀመርያ ካልኦት እዮም ዝመዝኑኻ፣ ድሓር ካልኦት እዮም፣ ዳሕራይ ሕጂ ኣብቲ ኮፍ ኢሎም ክጥዕምዎ ከለዉ ከመይ ይርድእዎ ከዓ ንሱ ከዓ ፀገም ኣሎ። ወይ እውን ከመይ ጌርካ ዳሊኻዮ እንድሕር ክርድኦም ዘይከኢሉ ኣብኡ እንታሽሙ ይመፅእ፣ ሚስ ኣንደርስታንድ ይመፅእ ማለት እዩ። ሕጂ ዋላ በቲ ሽዑ ማለት እዩ ኣብ ቶፕ 2 ዋላ ኣብ ቶፕ 3 ዋላ ኣብ ቶፕ ሓደ መፂኻ ሲ እንታይ ኢኻ ዘይጌርካ፣ እንታይ ስለ ዝኾነ እዩ፣ ዋላ ሓንቲ ታሽሙ የለን። ጥራይ እንታይ እዩ እቲ ውድድር ሲ ብጣዕሚ እንታሽሙ እንድሕር ኮይኑ፣ ኣብቲ ጣዕሚ ዝተቐራረበ ተኮይኑ ንዖም ፀገም ኣለዎም ንእንታሽሙ ንክገብርዎ ንክፈልይዎ። ሕጂ ኣብቲ ቁሩብ ክሳይ ዝኾኑሉ ጥራይ ምሶም ኣሃ እሞ ከምዚ ዶ ክንገብሮ ክሰማምዑ ዝኽእሉ። በል ኣብቲ ውድድር ናተይሲ እቲ እንታሽሙ ከምዚ ስለዝኾነ ሳልሳይ ወፂኡ ወይ ከምዚ ስለዝኾነ ቀዳመይቲ ወይ ካልኣይቲ ወፂኣ ዝብል ገለ ነገር ኣይነበረን። ጥራይ እንታይ እቲ ውድድር፣ ብጣዕሚ እቲ ጣዕምታትሲ ዝተቐራረበ ኣብቲ ምህዝነትሲ ኣጋጣሚ ኮይኑስ ኩላትናስ፣ እቶም ሰለስተ ማለት እዩ፣ ናይ ዝተፈላለዩ ሃገራት ኣምፂና ኣቃሚምና ስለዝገበርናዮ ኣብኡ ሕጂ እንድሕር ካባኻ ሓሳብ ዘለዎ ሰብ መፂኡ ኩላ ግዜ እስኻ ኩላኻ ታሽሙ ኣለኻ ማለት እዩ። ስለዚ ዋላ እምበር ንዖምሲ በዲህኩሞም ኢኹም ማለት እዮም፣ ትወዳደሩሲ ዋላ ንዖም ኢኹም ትብድህዎም ማለት እዩ። ምክንያቱ እቲ ጣዕሚ ክሰማምዕሉ ኣለዎም፣ እቲ ጣዕሚ ክፈልይዎ ኣለዎም፣ እቲ ፅባቐ እውን ክመዝንዎ ኣለዎም። እዚስ ዋላ ንዖም ይብድሆ ዝኸውን ዘሎ ማለት እዩ። ከምዚ ብጣዕሚ እዩ። ያ፣ ብጣዕሚ። ምክንያቱ እሱ እቲ ብዓብዩ እስኻሲ እቲ ሓሳብ እንድሕር ኣንቢብካ ተረዲእካ እሱ እዩ ዝብል ሓድሽ ነገር ምምሃዝ፣ ሕጂ ሓድሽ ነገር ምሃዝ ከዓ ኣብዛ ዓለም ከዓ እንድሕር ሪኢኻ ከዓ በዚ ዘሎ ምዕባለ ከዓኒ ግሎባል ከዓኒ፣ ጣዕሚ ካበይ ተምፅእ? ካብ ደቡብ ኣፍሪቃ ተምፅእ፣ ካብ ኤስያ ተምፅእ፣ ካብ ገለ ተምፅእ ነገር ትምህዛዝ ኣብ ቲክቶክ ክንሪኦ ንውዕል፣ ኣብ ዩቱብ ክንሪኦ ንውዕል ዘለና ሓድሽ ነገራት። ሕጂ እቲ ግዜ ስለ ዝኾነ ግዜ እንድሕር ኩልካ ስኻ ኣብ ሓደ ከምኡ ዓይነት ምሂዝካ መፂኻ ፀገም ኣለዎ እንታይ ሽሙ ንክትገብር ክትርኢ ማለት እዩ ቀንዲ። ሕጂ በቲ ውፅኢት እንታይ ይስምዓኪ? ማለት፣ ንዝቕፅል ብኣሉታ ድዩ ዝፀልዎ ንዓኺ፣ ዝፀልወኪ ንዓኺ፣ ዋላስ ብኣወንታ ይፀልወኪ፣ ዋላስ ተኣማሚንኪ ክገብሮ ዝኽእል ገብር ኣለኹ ፈልጥ እየ ብልጫይ ገለ ኢልኪ ክትኸዲ? ብዙሕ ነገር እዩ። ምክንያቱ ኣብቲ ናተይስ ኣነ እቲ ምምሃዝ ጥራይ ዘይኮነስ ንሰብ ከመይ ጌርካ ኢንስፓየር ትገብር እንከላይ፣ ከመይ ጌርካ ንሰብ፣ ኣብቲ ናትካ ደለካ፣ ምክንያቱ ብዙሕ ሰብ ትሪኦ ከተጠ ከመይ ገይረ ዓቕሚ የብለይን ገለ ስለ ዝብል፣ እንድሕር እቲ ርእሲ ተኣማኒ እንተለካ ኮይኑ ምሂዝካ ክትከይድ ትኽእል ምዃንካን ቀሊል ምዃኑን በቲ መንገዲ ከዓ ንሰብ ኣብኡ ከለዉ ክታሽም ክገብር ዝኽእል። ሶ ንዓይ ጀስት፣ ፕሮፌሽናል እዩ ወላ ገለ ኮይኑ ሲ እንድሕር ደኣ እቲ ኣነ ክገብሮ ዝኽእል ዝኣምነሉ ኮይኑ ከቕርቦ ኣለኒ። ሶ እዚ መጀመርያ ኣይኮነን፣ ብዙሕ ግዜ ዝኸዶ እዩ፣ ግን፣ ኩላ ግዜ ንዓኻ ከዓ መምሃሪ እዩ፣ ትምሃር ኢኻ ብዙሕ ነገር ኣብ መንገድኻ ማለት እዩ። ኣብ ከምኡ ምኻድን ኣብ ከምኡታት ምእታውን ሲ ዓቢ እንታይ ሽሙ ኣለካ ንመጻኢኻ ከማ ንዓኻ ወላ እውን ዓቢ ኔትወርክካ ከተዕብዮ ዝዓበየ ንሱ እዩ። ጽቡቕ። ሕጂ ናይ ቲክቶክ ገለ ክትገልጽ ጸኒሕኪ ናብኡ ገጸ እየ ክወስደኪ ሓሲበ ነይረ። ኣብዚ ግዜ እዚ ነዚ ከምዚ ዓይነት ሞያ ዘለዎም ሰባት፣ ኣብ ዩቱብ፣ ኣብ ቲክቶክ፣ ኣብ ዝተፈላለዩ ማሕበራዊ ሜድያ እንዳወፁ ናቶም ክእለት ንሰባት ሼር ገብሩ እዮም፣ ይምህሩ እዮም፣ ፎሎወርስ ከዓ ረኽቡ፣ ናይ ባዕሉ ካልእ ረብሓ ከም ዘለዎ ከዓ ግለጽ እዩ። ዋላ እኳ ኣሉታዊ ጽልዋ ክህልዎ ከም ዝኽእል እውን ዘይሰሓት ተኾነ። ኣብኡ ኸ ከመይ እዩ ናትኪ ትሰርሒ ዲኺ ከምኡ ኣለኪ ድዩ? ብፍላይ ካብ ፌስቡክ ወፃኢ ኣብ ቲክቶክ መሳሊ፣ ኣብ ዩቱብ መሳሊ ክትምህሪ ኸ ትፍትኒ ዶ ብማሕበራዊ ሜድያ? ከመይ እዩ ናትኪ ዝንባለ ኣብ ከምዚ? ዝንባለ እኳ ኣለና ክብል ኣይክእልን ኣብ ከምኡ፣ ምክንያቱ እቲ ግዜ ክህልወካ ኣለዎ። እቲ ግዜ ዝሕፅል እዩ። እቲ ግዜ ኣብ ዘለኹ ሕጂ ንኣብነት ከም ሰበት ኣለኻ ይምህር ኣለኹ እዚ። ኣብ ሰሙን ሓደ ግዜ ክልተ ግዜ ከዓ ከምኡ እቲ ወፂ እውን እምህር እየ። ተወሳኺ እውን፣ ኣብ ምስ ምምሕዳር ዘለኹ ኣብ ቤት ትምህርታት እናኸድኩ ምስ ተምሃሮ ኣብ ሓደ ግዜ ብሰሙን፣ ናይ መግቢ ኣርት ወይ ከዓ ናይ ቤኪን ኣርት ዝበሃል ኣሎ፣ ከምኡ እንዳኸድኩ ይሰርሕ። ሶስታ ግዜ ሓፃር ስለ ዝኾነ ናብ ከምኡታት ገለ ብዙሕ ግዜ የብለይን። እምበር ብጣዕሚ ፅቡቅ እዩ ከምኡ ጌርካ ክትምህር፣ ግን እቲ ግዜ ክህልወካ ኣለዎ። ካልእ ሰብ እንተትረኽቢ ኸ ካሜራ ዝሕዘልኪ ንዕኡታት ኣመዓራርዩ፣ ዘሳልጠልኪ እንተትረኽቢ ካልእ ሰብ ከ ውፅኢታዊ እዩ ኢልኪ ዶ ትሓስቢ? I think እቲ ፀገም እንታይ መሲልካ ከምኡ ክትገብር ከለካ ሓደ ግዜ ክህልወካ ኣለዎ። ንኣብነት ሕጂ ከም ዝበልኩኻ እቲ ኣነ ዝጥቀመሉ ካብ እንታይ ሽሙ ዝመፀ ኣይኮነ፣ ባዕለይ ዝመሃዝኩ ናተይ ፅሒፈ ኮፍ ኢለ እንታይ ክሰርሕ ኣለኒ ኢለ፣ ካልኩሌት ገይረ ዝገብሮ ስለ ዝኾነ ንዕኡ ግዜ ሃሊካ ተመዝካ ከዓኒ ካሜራ ተመዝካ ከዓኒ ገለ ክህልወካ ኣለዎ። ሕጂ እቲ ናይ ካሜራ ምህላው ዘይገለገሉ ኮይኑ ዝስማዓና ኣነ ብዓብዩ እቲ ግዜ ሲ፣ መደብ ጌርካ፣ ክትረኽበሉ ክትክእል ኣለካ። ምክንያቱ ብመደብ ጌርካ ብስርዓት ምሽ ኣለካስ፣ ነናቱ ግዜ ክትገብረሉ እንድሕር ትኽእል ኮንካ፣ ዋላ ካሜራማን ኣምፂኻ ክትገብሮ ትኽእል። እዚ ግን እቲ ናተይ ፀገም እቲ ግዜ እዩ። ትሰርሕ ኣለኹ ምስኡ ከዓ ኣደ ኣርባዕተ ቆልዑት እየ። ግዜ ከዓ ምስ ደቂ የለን ስለ ዝኾነ እቲ ግዜ ቁሩብ፣ ክመቃቅሎ ብዙሕ፣ እንታይ ሽሙ ይገብር እየ፣ ይጥንቀቕ እየ። ፅቡቅ። ናብቲ ኣቐድማ ቢልና ዝተንከፍናዮ ክንምለስ ኢና። እቲ መግቢ ከም ትብልዮ ዝነበርኪ፣ በቲ ፈጠራ እንደገና በቲ ናይ ኣርት መልክዑ ከዓኒ፣ ብቑዕ ኮይኑ ክወዳደር ኣለዎ እዩ ክትብል ነርኪ። ንጥዕና ከዓ ግምት ዘእተወ እዩ። ጥዕና ክንብል ከለና እቲ ሰብሲ ካብቲ ዝበልዖ ዝረኽቦ ውፅኢት ንህይወቱ ወሳኒ እዩ። ኣብዚታት ባዕልኺ ክትነግርኒ መታን ኣነ ኣብዚ ሞያ ኣትየ እንታይ በሃል ከይገብር። ምክንያቱ እንድሕር ኢኻ ሕጂ ብብዝሒ ኣብዚ ዓዲ ኣብዚ ዓለም ዘሎ ሕጂ ሪኢኻዮ፣ ከመይ ጌርካ ብቁልጡፍ ሰሪሕካ ባኒ በሊዕካ ትብል፣ ቤኪንግ ፓውደር እትኻ ድዩ ብኦክ ፑልቨር ዝበሃል እትኻ ዲኻ፣ እዚ ፋስት ኣብኪዑ ንባኒ ኣብ ደቃይቅ ክበካ ዝኽእል እዩ ኻ ብዙሕ ትሰምዕ ማለት እዩ። ሕጂ ድሕሪ ኢኻ ግን ንሕና ማለት ክንዓቢ ከለናስ፣ ብማይ ቢሖ እንጀራ ተሰንኪ ሰለስተ መዓልቲ ዝበኩዐ፣ ገምታት ገሌና ግን እቲ ምናልባት ሽዑ ኣይንፈልጦን ኢና ንምንታይ ከምኡ ንገብር ኢና። ሕጂ ክትሪኦ ከለካ ዳስ ጥዕና ዝበለፀ ጥዕና ዘሎ መግቢ ንበልዖ፣ ፕሮሰስ ዘይኮነ ማለት እዩ። ግን ብባዕሉ እቲ ባክቴርያ ክስታይ ገይሩ ሰሪሑ፣ በኪዑ ተሓዋዊሱ ሰለስተ መዓልቲ ክልተ መዓልቲ ኣብ ከብድና ኣትዩ እዚ ሃሴና ንገብር ኢና። ሕጂ ከምኡ ከዓ እቲ ባኒ ዝበልኮ ከዓ ኣነ ከዓ ብዙሕ ግዜ ኣብቲ ክጥቀም ከለኹ ለቢቶ ጌጋ እኳ ተዘይኮነ ግን ኣይጥቀምን ብዙሕ። እቲ ብመባኩዕቲ ልክዕ ከምዚ ናይ እንጀራ መፂፅ ብመባኩዕቲ ጌርና ንገብሮ ብኡ ገይረ እየ ዝገብሮ። ሕጂ ብዓብዩ ከዓ እቲ ስኻ እቲ ትበልዖ እቲ ዝኾነ ክትበልዕ ትኽእል ኢኻ፣ ግን እንድሕር ኣብቲ ፕሮሰስ ዘይርኢኻዮ ኣብ ነብስኻ ምስ ኣትወ እንታይ ይገብረካ ኣይትፈልጦን። ሕጂ ከምኡታት እዩ እቲ ኣውራ ንዓይ ታሽሙ ዝገብረኒ። ንኣብነት ባኒ ክሰርሖ ከለኹስ ክንደይ ሰዓታት ክበኩዕ ኣለዎ? ካብ 8 ሰዓት ስጋብ 12 ሰዓት ስጋብ 24 ሰዓት ይበኩዕ ማለት እዩ። ምክንያቱ ለቢቶ ስለ ዘይብሉ ግዜ እንዳወሰደ በቲ ማይ ቢሖ ጌርካ ትሰርሖ ግዜ ወሲዱን እቲ ናቱ ግሉተን እውን ሰሪሑ ኣብ ነብስኻ ኣትዩ ንኸይሃስየካ ሓሲብካ ትገብሮ ማለት እዩ። ልክዕ ከምኡ ተወሳኺ ከዓኒ ንኣብነት፣ ስለ ዘለካ ድዩ ወላ ኣይሃለወካን ካብ ድኳን ከድካ ገዚእኻ እንድሕር ኣምፂኻ ስጋ ቆሊኻ ድዩ ወላ ጌርካ ባኒ ጌርካ ገለ ጌርካ በሊዕካ እንታይ ሽሙ ይብሉን። ንኣብነት ኣብ ፍሪጅካ እንታይ ኣለካ መጀመርያ ትሪኦ ማለት እዩ። ኣሕምልቲ ድዩ ዘለካ ወላ ተረፍ ስጋ ድዩ ዘለካ እንተ ቆሊኻ እንታይ ክትገብሮ ትኽእል ኣብቲ ፓኔኖ ማለት እዩ። ኣክንዲ ከኬድካ ገዚእኻ ኣምፂኻ ተወሳኺ፣ ዝተፈላለየ መግቢ ዘሎን ዘየሎን ትእክቦ ኣብቲ ናትካ ገዛኻ ዘሎ ንኣብነት ዓተር ዘለካ ኣሊካ ኣብሲልካ እቲ ፓኒኖኻ ዝኸውን ክትገብረሉ ትኽእል። ከምኡ እውን ፉል መደመስ ንኣብነት ሕጂ ብዓድና ኣብቲ ባኒ ተጠቐምኩሉ ማለት እዩ። ኣነ፣ ከም ቁርሲ ንበልዖ ኢና ኣሊኽና ገለ፣ ግን እዚ ከመይ ጌርካ ከንስኻ ወላ ንኣብነት ስራሕ ሓይስካ ትከይድ ኮንካ ኣብ ፓኒኖ ኣቲኻ ከመይ ጌርካ ክትከይድ ትኽእል ከምኡታት ከይተረፈ፣ ማለት እዩ። ኣብቲ ድሓስቦ ብዙ እንተሪኢኻ ሕጂ እቲ ዝበለፀ ናይ ጥዕና እዩ። በዓል ፉል መደመሲ እንድሕር ደኣ ሰሪሕካ እውን ኣብ ሰሙን ኣብ ፍሪጅካ ኣቐሚጥካዮ ኣውፂኻ ንጎ ንጎ ክትቆርሶ ትኽእል ወይ እውን ስራሕ ሒዝካዮ ክትከይድ ትኽእል። ሕጂ እቲ ሓሳብ እንታይ እዩ? ከመይ ጌርካ ንስኻ ናይ ጥዕና ክትገብርሲ እቲ፣ ስለቲ ሽኮር ዝጎደለ ወይ እውን ስለቲ ፊኖ ዘይበልዓኻ ኣይኮነን። ወላ እቲ ፊኖ እውን እኮ ክትበልዖ ከለኻ እንድሕር ደኣ ብስርዓት ኣብኪዕኻዮ፣ እቲ ሰዓታቱ ርኢኻዮ እቲ ናቱ ትሕዝትኡ እቲ ናይ ግሉተን ማለት እዩ ንከብድኻ ዝሃስየካ ንዕኡ እንዳጎደለ ምስ ከደ እቲ ጥዕና ኣለዎ ማለት እዩ። ሕጂ እቲ ባኒ ደይ ምብላዕ ኣይኮነን። እቲ ባኒ ምብላዕ ግን ከመይ ጌርካ ክትበልዖ ኣለካ፣ ከመይ ጌርካ ክትሰርሖ ኣለካ፣ ከመይ ጌርካ ክትስንክቶ ኣለካ፣ ከምኡ ተወሳኺ ፉል መደመስ ከመይ ጌርካ ክትሰርሖ ኣለካ። ብዙሕ ነገር የድልዮን እዩ። እንድሕር ኣብሲልካ ወላ እውን ጨውን ማይ ጌርካ ኣሎ ኣብቲ ባኒ ጌርካ በሊዕካዮ ወይ እውን ኣብኡ ከለካ በሊዕካዮ ናይ ጥዕና እዩ ማለት እዩ። ሕጂ እቲ ፕሮሰስ ትገብሮ ንሱ ኢኻ ኣውራ እቲ ክትሓስብ ዘለካ ቅድሚ ምድላውካ ማለት እዩ። ከምዚ ክትብልዮ ዝነበርኪ ዝጸናሕኺ ኣብ ኤርትራ በቲ ልምዳዊ ዝኾነ ኣገባብ ናይ ኣሰራርሓ መግቢ ዝያዳ ጥዕና ከም ዝነበሮ ክትገልጽ ጸኒሕኪ ኢኺ። እያ። ኣዴታትና ከዓ ነዚታት ከዓ ናይ ነዊሕ ዓመታት ናይ ነዊሕ ዘመናትን ክትብሎ ትኽእል ኢኻ ተመክሮን ልምድን ዝተወራረሰ፣ ኣካል ባህሪ ናተን ዝኾነ ኣካይዳ እዩ። ኣብዚ እቶም ካብ ኣዴታቶም ዝምገቡ፣ ጸገም ኣይክህልዎምን እዩ። ኣብ ስደት ግን ካልእ ዓለም እዩ ዘሎ ሕጂ። ከም ዝብሎ ዘለኹ ብፍልጠት ብመረዳእታ ረኺቡ እንታይ ክበልዕ ኣለዎ ወሲኑ ገለ ንጥዕንኡ ክሕሉ ተዘይክኢሉ እቶም ጎዳእቲ ዝኾኑ መግብታት ኣብ ዕዳጋ ብቐረባ ዝሽየጡ ብሕሱር ከዓ ዝሽየጡ እዮም። ንኣብነት እዞም ናይ ሃምበርገር ክትብልዮም ትኽእል ዋላ ኣብቲ ሱፐርማርኬት እውን። እሞ ካብቲ ዘዕበዮ ባህልን ልምድን ካብ ኣዴታት እውን ተፈልዩ ክሳብ ዝሃለወ እቲ ኣብ ደገ ዘሎ ሓደ። እቶም ሕሱራትን ብቐረባ ክረኽቦም ዝኽእልን ከዓ ኣብ ቀረባ ምህላዎም ካልኣይ ኣብ ግምት እቲኻ። ብኸመይ ደኣ እሞ እቲ ጥዕና ዘለዎ ምግቢ ክመርጽ ትመኽርዮ? እንታይ ትመኽርዮ? እንታይ እንተገበረ እዩ ዝሓሸ ጥዕና ዝረክብ? ንኹሉ ስለ ዝጸልዎ። እቲ ዝሓሸ እንታይ መሲልካ? ምክንያቱ ሕሱር ኢልካ ገዚእካዮ ሲ፣ ኩላ ግዜ ሕሱር ኣይኮነን። እንድሕር ሪኢኻዮ በዚ ዘሎ ዋላ ግዜ ካብ ክንዲ ሃምበርገር ንኣብነት ኬድካ ሕስርቲ ኢልካ ገዚእካ ተምጻስ ባኒ ዋላ እውን ንሕደካ ኢልካ ባኒ ገዚእካ መጺኻ ዋላ እውን እዚ ኣስመራ ባይና እንቋቑሖ ኣብሲልካ ኣብታ ባኒ ጌርካ ዋላ እውን በርበረ ለኺኻ ዲኻ፣ ዋላ እውን ማዮኔዝ ገለ ዘይብሉ ማለት እዩ፣ ኮሚደረ ቆሪፅካ በሊዕካ እሳ ዝጥዕና ኣላታ። ሕጂ እቲ ሕሱር ምሕሳብ ደይኮነሲ ከመይ ጌርካ ነታ ባኒ ተዳልዋ ክንደይ ዋላ ዋጋ እንድሕር ሪኢኻ እሱ የዋፅኣካ። ገዚእኻ ክተምፅኦ ሓንቲ ባኮ እንቋቑሖ ገዚእኻ መፂኻን ሓንቲ ባኮ ባኒ ገዚእኻ መፂኻን ኮሚደረ ገዚእኻ መፂኻን ሰሙን ክትበልዓ ትኽእል ኢኻ። ሓንቲ ሃምበርገር ገዚእኻ ግን ብ50 ቅርሺ ድዩ ብ60 ቅርሺ ገዚእኻ ሓንቲ ግዜ ጥራይ ኢኻ ትበልዓ። 50 ቅርሺ 60 ቅርሺ ወይ 50 ቅርሺ ወሲድካላ 100 ቅርሺ ሚእትን ገለን ከፊልካ ግን ሰለስተ ነገር ገዚእኻ መፂኻ ሰሙን ክትበልዓ ትኽእል ኢኻ። ሕጂ ብዓብዩ እንታይ መደብ ምግባር ማለት እዩ። ቅድሚ መግቢ ምስራሕካ መደብ ትገብር፣ እንታይ ኣለካ ኣብ ገዛኻ ትርኢ። ካልኣይ ከዓ እዚኣ እንድሕር ገብራ ኮይነስ ክንደይ የውፃለይ፣ ኣየነይቲ ከ የዋፅኣኒ ንጥዕናይን ንገንዘበይን ማለት እዩ። ሕጂ ንኣብነት ከም ዝበልኩኻ ኣብቲ ናተይ ባንሲ እቲ ንገንዘብካ ከመይ ጌርካ ተዕቁብን ከምኡ ብዓብዩ ነቲ ክላይመት ከዓ ከመይ ጌርካ ተባላሽዎ ማለት እዩ። ምክንያቱ ዝበዝሐ ዝገዛእና ዝበዝሐ ንክላይመት ነባላሽዎ ዘለና ከመይ ጌርካ ከዓ ተዕቅቦ። ንኣብነት እንቋቑሖ ኣብኡ ተጠቂመ ነይረ ፈርመንት ዝገበርካዮ ማለት እዩ። ብስርዓት ተበሲሉ ሰሙን ዝፀንሐ ማለት እዩ። ብበርበረን ብገለን ከም ኣዋ ዝተጠጀአ ማለት እዩ። ንሱ ሕጂ እንቋቑሖ ኣብሲልካ ኣብ ፍሪጅካ ተቐምጦ ትኽእል ኢኻ። እንተ ንስራሕ ክትከይድ ከለኻ ዲኻ ሃምበርገር እዚ ፓኒኖ ክትገብሮ ትኽእል ወይ እውን ኣብሲልካ ኣብ ፀብሒ ኣእቲኻ ክትበልዖ ትኽእል። ልክዕ በዚ መሰረት መደብ ምግባር ጥራይ እዩ። ሕጂ እንታይ ሓሲሉልካ ክትገዝእ ደይኮንካስ ሓሲሉልካስ ክንደይ ትዋግኡ ትፍልልዩ ርኢኻ እቲ ዋጋ ምስኡ ከዓ እቲ ጥዕናኻ ፅባሕ ንግሆ እንታይ ሳዕቤን ኣለዎ ከዓ ክትሪኦ ኣለካ። ኣክንዲ እንታይ ሽሙ ምግባር ማለት እዩ። ሶስ መደብ ምግባር እዩ። መደብ ጌርካስ እንታይ ክትገዝእ ኣለካ ምርኣይ። ሕጂ ኣብዚ ናይ ከምዚ መግቢ ውድድር ክኸውን ይኽእል፣ ኣብ ካልእ ውድድራት እውን ክኸውን ይኽእል፣ ክሳተፉ ንዝደልዩ በዚ ናይ ስደት መስርሕ ከዓ ዝሓለፉ ዝኩሉ መከራ ሰሃራን ገለን ዝረኣዩ ዝደልዩ ዝደልያ ክህልዋ ክእላ እየን። ግን ዝተፈላለዩ ዕንቅፋታት ክህልዉ ከዓ ከም ዝኽእሉ ንግምት ኢና። እንታይ ክገብሩ ትመኽሪ ንስኺ ካብ ተመኩሮኺ? ከምኡ ሕልሚ ዘለዎም፣ ዝተፈላለዩ ሕልሚ ዘለዎም ግን ብቋንቋ ክኸውን ይኽእል፣ ካብ ውሽጥኻ ዘበግስ ሓይሊ ካብ ምስኣን ክኸውን ይኽእል፣ ዝተፈላለየ ምክንያታት ዝዕንቅፎም ኣለዉ፣ ዝዕንቅፈን ከ ኣለዋ። እንታይ ትመኽሪ ንስኺ? ብዓብዩ ብዝተኻለ መጠን ኣብቲ ከባቢኻ ዘሎ ናይ ክትመሃረሉ ትኽእል መንገዲ ማለት ናይ ከምኡታት ምድላይ፣ ተወሳኺ እውን ብዙሕ ከምዚ ቤት ትምህርትታት ክመሃር ቋንቋ ትመሃር ገለ ክትከይድ ከለኻ ምሕታት። ምክንያቱ እቲ ዕድላሲ ኦኬ እቲ ናይ ቋንቋ ፀገም ክህሉ ይኽእል ይኸውን ወይ ገለ፣ ግን እቲ ዓቕሚ እንድሕር ትኽእለት ኣለካ ኮይኑ እቲ ክእለትካን ዓቕምኻን ወፂኻ ንክተርእዮ ወይ እውን ዋላ እኳ ብዝለዓለ እቲ ፕሮፌሽናል እንተ ተወዳደርካ ግን ናይ ተመክሮ ዘይብሎም ብዙሕ ዝተፈላለዩ ውድድር ኣለዎ። እዚ እውን እዚ እኮ መንገዲ ንገሊኡ ከማን እንድሕር ኢልካ መንገዲ ናይ ስራሕ እዩ ዝኸፍተልካ። ሶስ ንከምኡ ኣብቲ ክትሰርሓሉ ትኸይድ ወይ እውን ኣብቲ ልምዲ ክትገብሮ ትኽእል ምምኻር ከመይ ክገብር ይኽእል ከም ስለ ዘለኒ፣ ብዓብኡ እቲ ናትካ ምሕዝነትካ ዘሎ ምስ ህዝቢ ብኡ መሰረት ኢኻ እንታይ ክትገብሮ ማለት እዩ። ሶስ ትሓትት ምሕታት ወይ እውን ከመይ ጌርካ ትገብሮ ብኸመይ መንገዲ ናበይ ክኣቱ ኢልካ ምቕራብ ዝበለፀ። ምክንያቱ ጀማሪ ኮንካስ ኩላ ግዜ ቀሊል ኣይኮነን። ትምህርቲ ምውሳድ ብዓብኡ ከዓ እቲ ናትካ ኔትወርክ ዝበሃል ታሽ ምግባር ማለት እዩ። ሓቲትካ ኢኻ ኩሉ ትገብሮ። ትኸይድ ትሓትት፣ ቤት ትምህርትታት ኣለዉ፣ ንኣብነት ትካላት ኣለዉ። ብቐሊሉ ከይፈራሕካ ማለት እዩ። ከምዚ ከምዚ ድሌት ኣለንስ ከመይ ክገብር ይኽእል ኢልካ ምሕታት ዝበለፀ ነገር እዩ። ፅቡቅ። ሕጂ ኣብ ናትኪ ናይ ስራሕኪ ቦታ ኢኺ ዘለኺ፣ ኣብ ክሽነ ኢኺ ዘለኺ። እቲ ሬስቶራንት ተኸፊቱ ድዩ? ቅድሚ ሕጂ ከምዘይተኸፈተ ነጊርክኒ ነርኪ። ሕጂ ተኸፊቱ ተኸፈተን? እንታይ ትገብሪ ኣለኺ? እንድሕር ተኸፊቱ ከመይ ይኸይድ ኣሎ? እንድሕር ዘይተኸፊቱ ኸ እንታይ እንታይ ትገብሪ ኣለኺ? ከመይ እዩ እቲ መዓልታዊ ተሕልፍዮ ዕለታት? ሬስቶራንተይ ኣይተኸፈተን ዘሎ። እቲ ስቲል ኣብቲ ናተይ ከምዚ ክሰርሕ ከለኹ ኣብ ዝተፈላለየ ቦታ ከይደ ስለ ዝሰርሕ ብጀካ እቲ ኬትሪንግ ናተይ ዘለኒ ማለት እዩ። እሱ እቲ ዝበለፀ ንዓይ ኢለ ታሽሙ ስለ ዝገበርኩ ኣብኡ ብዙሕ እንታሽሙ ኣይገበርኩን ኣብቲ ምኽፋት ሬስቶራንት። ምክንያቱ እቲ ናተይ ኣውራ ድሌት እንታይ እዩ? ከመይ ጌርካ ንስኻ ነቲ ትደልዮ ትሰርሕ ትገብሮ፣ ከምኡ እውን ከመይ ጌርካ ንሰብ ከዓ እቲ ናትካ ዘሎ ታሽሙ ተካፍሎ እንድዩ። ሕጂ እቲ ናተይ ግዜታት ከምዚ ዝበልኩ ኣቐዲመ ናብ ቤት ትምህርትታት ከይደ ከምዚ ናብዚ ናይ ኮርስ ናይ ትምህርቲ ዝምህረሉ ዝመፅእ ተወሳኺ እውን ከምኡ ኣብቲ ክሽነ ናተይ ዘለኒ ኮይነ እቲ ዝመፃኒ ትእዛዛት ስለ ዝገብር ግዜ ንታሽሙ ክረኽበሉ ዝኽእል ግዜ ስለ ዘይብለይ ነቲ ናይ ሬስቶራንት ሓሳባት ገለ ብዙሕ ክሳይ ኣይገበርኩሉን። እዚ ዓመት እዚ በቲ ዘለኹ ስቕ ኢለ ክሰርሕ ከምኡ ንዓመታዊ እውን ከምኡ እቲ መደበይ ከም ዘለኹ ክቕፅል እቲ መደበይ ዘሎ። ፅቡቅ። ሕጂ ሰባት ክረኽቡኺ እንድሕር ደልዮም ኦርደር ክገብሩ ክኸውን ይኽእል፣ ምኽሪ ክሓቱ ክኸውን ይኽእል፣ ብኸመይ ይረኽቡኺ? ፌስቡክ ናትኪ ወይ ካልእ ኣካውንት ብኸመይ ክረኽቡኺ ከም ይኽእሉ? ኣብቲ ፌስቡክን ኢንስታግራምን ኣለኒ ብዙሕ ብኡ ሰብ መልእኽቲ ዝሰደለይ። ገለገለ ሰባት እውን ምኽሪ ዝደልዩ ቴሌፎን ይሰዱለይ፣ ይድውለሎም እየ። ብዙሓት ኣለዉ። ናይ ብሓቂ እንታሽሙ ዝገብሩ ማለት እዩ። ብኣካል እውን ዘይረኸብኩምን ዘይፈለጥኩምን ጥራይ ግን ብቴሌፎን ዝሓቱኒ ምኽሪ ዝህቦም። ሶስ ድሕር ዳ ብፌስቡክ ወይ ኢንስታግራም ሓቲቶምኒ ፀገም ይብሉ መልሲ ወይ እውን ሓበሬታ ምሃብሲ ኩላ ግዜ እንታሽሙ እየ ኣይ ድሕር ኣይብልኒ። ሶስ ብኡ ክረኽቡኒ ክሓቱኒ ንኽእሉ እዮም። ኣቐዲመ ክሓተክ ዝነበረኒ ሕቶ ሓንቲ ኣላ ሕጂ ዝዘከርኳ። እቲ መግቢ ብሓፈሽኡ ካብቲ መሬት እዩ ዝወፅእ ማለት ኩሉ ካብ መሬት እዩ። ናይ ጥዕና ናይቲ ዓለም ናይቲ ምድሪ እውን ክንሓስብ ኣለና ብዛዕባ ናይ ወይ ናይ ሚልዮ ትብል ነርኪ። ሕጂ ምትእስሳሩ ከመይ እዩ? እቲ ወዲ ሰብ፣ እቲ መግቢ፣ እቲ ዓለም፣ እቲ መሬት ከዓ ብሓፈሽኡ ምትእስሳሩ ከመይ እዩ? ንስኺ ንዕኡ ናብ ግምት ኣእቲኺ ከም ትሰርሒ፣ እቲ ውድድር እውን ንዕኡ ግምት ዘእተወ ከም ዝነበረ ወይ ከም ዝኾነ ትነግርኒ ነርኪ። እስከ ካብ ኣንደበት ክሰምዖ እቲ ምትእስሳሩ ከመይ እዩ? ሓንቲ ኣብነት ክበኪ እየ። ኩሉ ግዜ ቅድሚ ዓመት 2 ዓመት ክኸውን ኣነን ወደይን ካብ ገዛ ንወፅእ ነርና። ኣብ ኣፍ ደገ ናይቲ ካንሸሎ ወፃኢ ቅራፍ ባናና ርእዩ። እዚኣ ተጋግዮም ክትርብይዋ ኣይነበሮም ናብዚ ዝብለኒ። ኣነ ከዓ ኣይተገደስኩን እሞ እንታይ ደርብዮም ኣብሎ። ሕጂ እዚኣ ኣብዚ ክንገድፋ ኣይንኽእልን ኢና፣ ሶ ንተፈጥሮ ፅቡቅ ኣይኮነን ዝብለኒ። ንሕና ኮ ባሕና እንታይ እሞ ክንገብር እብሎ። ኖ፣ እዚኣ እሞ ንወፅእ ኣለና ሕጂ ኢለ፣ ወይ ክንከይድ ኢና ንከተማ ሒዝናያ፣ ምስ ተመለስና ኣብ ገዛ ክንጉሕፋ ኢና፣ ወይ ከዓ መፍትሒ ሃበኒ፣ ኣትየ ውሽጢ ክጉሕፋ እየ ኢሉኒ። እዚ ካብቲ ኣብ ትምህርቲ ዝመሃርዎ፣ ኣነ ይመሃር እኮ ንሓቂ ሓይሽ፣ ካብቲ ትምህርቲ ዝመሃርዎ እቶም ቆልዑት እውን ንተፈጥሮ ይሓስቡ ኣለዉ። ሕጂ እስኺ ከዓ ናይቲ ሞያ ፕሮፌሽናል ሰብ ኢኺ። ምትእስሳሩ ጥቕሙን ጉድኣቱን ከመይ እዩ? ዋላ እኳ ዘይመስለና እንተኾነ እቲ ዓለም ወይ እቲ መሬት እንድሕር ተጎዲኡ ቀጥታ ከም ንጉዳእ ዘይመስለና እንተኾነ፣ ግን እስኺ በቲ ዘለኪ ሞያ ከመይ ተረድእና ወይ ንሰማዕቲ ከመይ ተረድእዮም? ሕጂ ንኣብነት ኣብ ዓድና ክንዓቢ ከለና ኣነ ብነብሰይ ማለት እዩ ዝዝክሮ፣ ኣረም ዝበሃል ወይ እዚ ኬሚካል ጌርካ ንዘርኢ እንታሽ ምግባር ኣይንፈልጦን ኢና። ብሰብ ባዕሉ ከይዱ ኣረም ክኣሪ፣ እዚ ዘየድሊ ከውፅኦ ብኢዱ ኣብ ሕርሻ ኩላ ግዜና ንርኢ ነርና። ሕጂ እቲ ቀንዲ እንታይ እቲ ርኢኻ ኣለኻ፣ እቲ መሬት ድሕር ደኣ በቲ ዝግብኦ ዘይከይዱ እቲ መግቢ የብልካን። እቲ ብብዝሒ ምፍራይ ወይ እውን ምእንትን ክቕልጥፈካ ኢልካ ነፂግካ ዘሎን ዘየለን ኬሚካል ጌርካ ተጥፍኦ ነቲ መግቢ እንታይ ገብሮ ማለት ሓደ ንጥዕናና ይጎድኦ። ተወሳኺ ከዓ ኣብቲ ኣክንዲ ኩሉ ሰብ ዝሓርሲ ኩሉ ሰብ እቲ ተመሊሱ እውን ነቲ ኬሚካል ኣምፂኡ ክገዝኦ ስለ ዘይክእል እውን ይኸብሮን። ሶ ኣብቲ ናይ ፋብሪካ ዝበሃል ንወድቕ ማለት እዩ። ሕጂ ብዓብዩ ነቲ መሬት እንድሕር ተጠንቂቕናሉ ከመይ ጌርና እቲ ሕርሻ ንገብርን ከምኡ እውን ብዓብዩ ንሕና ማለት እዩ ኣክንዲ ካብ ርሑቕ ዝመፀ ስቤዛ ወይ እውን ዓተር ገዚእና ነምፅእ ካብዚ ዘሎ ኣብ ሽወደን እንተሃልዩ ማለት እዩ ገዚእና ክጥቀመሉ ዘይንኽእል እንድሕር ኮይና ነቲ እንታይ ንገብሮ ኣለና? ነቲ ሃዋሁ ንብክሎ ኣለና ማለት እዩ። በቲ ነፋሪት ክመፅእ ድዩ ወላ ብመጓዓዝያ ክመፅእ ድዩ እቲ ነዳድን እሱ እቲ ኣውራ እቲ ጉድኣት ነቲ ዓለም ነምፅኦ ኣለና ባዕልና። ሕጂ እንታይ ንገብር? ኣክንዲ ብዚ ዝፈረየ ንጥቀም ካብ ካልእ ዝፈረየ ንጥቀም ንገዝእ ሕሱር ስለ ዝኾነ። ደን እቲ ዘሎ እንታይ ይኸውን ማለት እዩ? ሕርሻ ዘይብሉ ተረፍ፣ ንሕና ከዓ መግቢ ዘይብልና ንተርፍ ማለት እዩ። ብዓብዩ ከዓ እዚ ባናና ዝበልካዮ ማለት እዩ። እታ ባናና እንድሕር ደኣ ርኢኻያ ኣብታ ቦታ እንድሕር መሊስካያ ኮምፖስት ተጌርካያ ተመሊስካ ንሕርሻ ክትጥቀመሉ ትኽእል ኢኻ። ሓደ ካልኣይ ከዓ እውን እታ መሬት ስለ ዝስነ ፀንሐ እታ ባናና እንድሕር ደኣ ኣብዚ ቀሪፍካ ክሳብ ጌርካ ንመግቢ እውን ክትጥቀመላ ትኽእል ኢኻ። ባናና ቅራፍ፣ ባናና ቅራፍ መግቢ እዩ እንድሕር ርኢኻያ። ቤክ ክትገብር ትኽእል ኢኻ ብኡ ርኢኻ እንድሕር ኮንካ ወይ እውን ብዙሕ ነገር ትገብሮ ትኽእል ኢኻ። ሕጂ እቲ ኣፍልጦ እንታይ እቲ ትሕዝቶ እቲ ካብ መሰረቱ እቲ መግቢ ካበይ ይመፅእን ክንደይ ተጓዒዙ መፅኡን ማዕረ ክንደይ ከ ነቲ ሃዋሁ በኪልናዮ ኣለናን እሱ እቲ ትሕዝቶ እቲ ክስታይ ዘለና ኣፍልጦ ክንገብሮ ዘለና። ሕጂ እንድሕር ደኣ እታ ባናና ኣብዚኣ ሰንዲኻያ ግን ወላ ሓንቲ ነገር ረብሓ የብላን። ተሰንድያ ውስ ጓሓፍ ኮይና ማለት እዩ እቲ መሬት ወላ ሓንቲ። ንሳ ግን ተመሊስካ እንድሕር ኣብታ ኮምፖስት ኣእቲኻያ ሓደ ተመሊሳ ድኹዕ ትኮነና። ካልኣይ ነገር ከዓ ነቲ ሃዋሁ ከዓ ኣይንሃስዮን ኣለና። ምክንያቱ እቲ ምጉሓፍን እቲ ምስንዳውን እዩ ንባሕርን ነዚ ሃዋሁና በኪሉ ኣብቲ ናይ ክላይመት ዝበሃል ምቅይያር ሕጂ ብዓብዩ እዚ ምንቃፅ፣ ድርቀት፣ ማይ ዘየለ፣ ማይ ብብዝሒ ምውቃዕ፣ ሙቆት፣ ከምኡ እውን ተኣምር ዘይብሉ ንፋስ ሃዋሁ ገይሩ ንዓለም ክሳይ ዝገብራ ዘሎ። ሕጂ እሱ ካብ መሰረት ትሕዝቱ ምስቲ መግብን ምሳናን ምስቲ ክላይመት ዝኸይድ እዩ ማለት እዩ። እቲ እንታይ ሽሙ ዘለዎ ካበይ መፅዩ በየን መፅዩ ኣበይ ክኸይድ ኣለዎ ክትፈልጦ ኣለካ። ልክዕ በሊዕኻ እቲ ኩክ ዝኾነ ወላ ሓንቲ ክትገብሮ ኣይትኽእልን። ንኣብነት ኣብዚ ዓዲ ትስንድዎ ኢኻ ተመሊሱ ይነድድ፣ እነን መብራህትን ገለን ብዙሕ ነገራት ይመፅእ ማለት እዩ ብኡ። እቲ ካልእ ግን ኩክ ዘይኮነ ንኣብነት ፍሩክት ኣሎ፣ ዝተፈላለዩ ዓይነት ፍረታትን ኣብቲ ኮምፖስት ጌርካ ግን ምስ ተሓዋወሰ ድሕሪ ግዜ ተመሊሱ ናብ መሬት ድኹዒ ኮይኑ ይመፅእ ማለት እዩ። ሶ ተወሳኺ ወፃኢታት እውን ኣየድልየካን እዩ እንድሕር ሕርሻ ወይ እውን ንእሽትለይ ናይ ዘርኢ ቦታ ኣለካ ኮይኑ ማለት እዩ። እቲ ወድኻ ዝገብሮስ ብጣዕሚ ፅቡቅ፣ ምክንያቱ እታ እንድሕር ሪኢኻ ይኹንካ ኣብዚ ዓዲ ሓደ ግዜ ብዓመት ክልተ ግዜ ብዓመት ኣሎ ከድካ ምስ ተምሃሮ ጓሓፍ ተኣርየሉ። እዘን ጓሓፍ ኣሪኻ መፂኻ ከዓ ተፈላለዩ ማለት እዩ። ጓሓፍ ጎማ ንበይኑ፣ ብኬ ጠራሙስ ንበይኑ፣ ፍሩክት ንበይኑ፣ ገለ ንበይኑ ትረሶስ ሓደ ካብኡ ማለት እዚ እቲ ንፈላሊኻን ንምንታይ ረብሓ ኣለዎን እቲ መግብን እቲ ዘይመግቢ ዘይኮነን ተመሊስካ ናበይ ክኸይድ ኣለዎ ክትፈልጦ ዘለካን ማለት እዩ። ኣብ ሕጋኹም ተስፋ ይገብር እያ። እወ፣ ኣብዚ ግዜ እዚ እቲ ማሕበራዊ ሜድያ ንብዙሕ ተራእዩ ዘይፈልጥ ወይ ክረአ ዘይትግምቶ ዘቃልዕ ወይ ዝሕብር እዩ። ማለት ናይ ኣሰራርሓ ምግቢ ክኸውን ይኽእል፣ ካልእ ካልእ ክኸውን ይኽእል፣ ሲ ብቃልዕ ዝንገረሉን ዝረኣየሉን መድረኽ ኢና ዘለና። ናይ ባዕሉ ኣወንታዊ ብልጫ ኣለዎ። ሓደ ካብቲ ዝረኣኽዎ እንቋቑሖ፣ ዝቅረፍ እንቋቑሖ ብዝተፈላለየ ሜላ ገይሮም ምግቢ ክሰርሕዎ እውን ርኢ ኣለኹ። ናበይ ክመፀኪ ደልየ፣ ብመፅናዕትኺ ወይ ብተመክሮኺ ወይ ብፍልጠትኪ ነቲ ሓሳስባና ክንምንታይ ፐርሰንት እዩ ዝፀልዎ ጥዑይ ምግቢ ምምጋብን ዘይጥዑይ ምግቢ ምምጋብን? ንባህርያትናን ንናትና ጠባይ ንናትና ካራክተር ክንምንታይ ፐርሰንት እዩ ዝፀልዎ? ብፐርሰንት ደረጃ እንድሕር ዘይለኪዕክዮ ኸ ብናትኪ ፍልጠት ክንምንታይ እዩ ዝፀልዎ ነቲ ሓሳስባናን ንባህርያትናን? I think ሙሉእ 100 ካብ 100 ምበልኩ ኣነ ይፀልዎ ንታሽሙና። እቲ ንገብሮ ኩላ ግዜ እንድሕር ሓሲብናሉ ኩላ ግዜ እንታሽሙ የብሉን። 300 ካብ 100 እቲ ፅልዋ ኣለዎ ይብል ኣነ። ፅቡቅ፣ ሕራይ። እቲ ምጥንቃቅ ከም ዝበልክዮ ኣቐዲምኪ ምኽሪ ሂብኪ ስለ ዝነበርኪ እንታይ ክንግበር ከም ዘለና ሕቶታተይ እንዳወዳእኩ እየ። ተወሳኺ ክበሃል ኣለዎ ትብልዮ፣ ኣነ ዝረሳዕክዎ ከዓ ብፍላይ ምስቲ ውድድር ተኣሳሲሩ ክጥቀስ ኣለዎ ትብልዮ እንተሎ ክሰምዓኪ፣ ካብኡ ዝተረፈ ግን ወዲአ ኣለኹ። ብዓብዩ እንታይ መሲልካ እቲ ውድድር ሕጂ ኣነ ክሪኦ ከለኹ ብቀዳመይቲ ምውፃእ፣ ካልኣይቲ ምውፃእ፣ ሳልሰይቲ ምውፃእ ኣብ ውድድር ብዙሕ እንታሽሙ የብሉን። እንታሽሙ ትወሃብ ኢኻ፣ እንታይ ዝበሃል ኮፓ ብዙሕ ነገር ግን ዋንጫ ትወሃብ እያ። ሕጂ ብዓብኡ ግን እሱ ይኮነ እንታይ መሲልካ፣ እንድሕር ደኣ ንስኻ ብዓብኡ በቲ ስራሕኻን ከምቲ በቲ ናትካ ተመክሮን ዝመሃዝካዮ ነገር ሽም ረኺቡ፣ ንኣብነት ከም ትሪኦ ኣለኻ ሽምካ ተቢሉን እቲ ሽዑ ትገብሮ ነገር ጥራይ ደይኮነ እቲ ዝምድና ተምፅኦ ምስቲ ከባቢኻ ወይ ከዓ ምስቲ ናትካ ዓይነት ስራሕ ዘለዎ ሰብ ወይ እውን ምስቲ ብዓብኡ እቲ ህዝብን እቲ ዝበለፀ። ክሬዲት ማለት እዩ። እቲ ህዝቢ ንኣብነት ክወዳደር ክኸይድ ከሎ ብዙሕ ሰብ ካብ ንእሽተይ ስጋዕ ዓብዪ ብዙሕ ሰብ እዩ እንታሽሙ ገይሩኒ። ሕጂ ተመሊስካ ክትመፅእ ከለካ ከዓኒ ከምኡ እዩ። ቀዳማይ ውፃእ፣ ካልኣይ ውፃእ፣ ሳልሳይ ውፃእ፣ ወላ ኣይትውፃእ ከማኒ ብዙሕ እንታሽሙ ኣይገብርን ሰብ። ጥራይ እንታይ እዩ ዝርእየካ? ማዕረ ክንደይ ንስኻ እቲ ሰብ ሕቡን ምዃኑ ብኣኻ እዩ እቲ ተመሊሱ ክርኢ ክነግረካ ከሎ እቲ ዋላ ተሪፍካ መፂኻ እቲ ሰብ ኩሉ ሓደ ሰብ ንዑ እዩ። ሕጂ እንታይ እዩ እስኻስ ብኸመይ ኢኻ ኣርኣያ ኮንካ እቲ ትገብሮ ነገር ከዓስ ንዓኻ ጥራይ ንክትወዳደር ንክትወፅአሉ ጥራይ ደይኮነሲ ንኣርኣያ ንካልኦት እውን መምሃሪ ኮነልካ ትገብሮ ተኾንካ እሱ እቲ ዓብዪ ትፍልጣ። ሕጂ እወ። እቲ ቀንዲ ካብቲ ክዕድመኪ ዝድርኸኒ እውን ንሱ እዩ። ንናትኪ መንፈዓትን ንናትኪ ኣካይዳን ካልኦት ሰባት ሰሚዖም ሞቲቭ መታን ክኾኑ ወይ ክተባብዑ መታን ሓደ ካብቲ ነዚ ዕላል ክንገብረሉ ዝድርኸና ምኽንያት እዩ። ስለዚ ሰማሚዐ ምሳኺ፣ ተወሳኺ እንተሎ ክሰምዓኪ ከልፈኪ ይመስለኒ። ከነይ ሎ ወደ ኖ እሱ ጥራይ ማለተይስ እቲ ብዓብኡ እሱ ንስኻስ እቲ ንምንታይ ኢኻ ትገብሮ ዘለካ እንድሕር ፈሊጥካዮ ኩላ ግዜ ወላ እውን እንድሕር ዘይተዓዊትካ ወላ እውን እንድሕር ተሪፍካ ብዙሕ እንታሽሙ ኣይኮንካን። ብዓብኡ እቲ እስኻ እቲ ትገብሮ ስራሕኻ ርእሰ ተኣማንነት ጌርካ ከምኡ ምግባርካን ኣብኡ ምብፃሕኻን እሞ ከዓ ብሃገር ደረጃ ኣሜን ሳልሳይ ፓኒኖ እንታይ ፓኒኖ ክንብሎ ብናይ ዓድና ኣብ ናይ ሽወደን ዝበለፀ ፓኒኖ ናይ ኤደን ድሕር ተባሂሉስ ካብኡ ዝዓቢ ነገራት ክትረክብ ትኽእል። ግን ብዓብኡ እቲ ኢንስፓየር ምግባር ሰባት ወይ ከዓ እቲ ሰባት እንታሽሙ ፅልዋ ምሕዳር ንሱ እዩ ብዓብኡ እቲ ምዕዋትካ ማለት እዩ። ብጣዕሚ ፅቡቅ። ቀፃሊ ዓወት ምንየልኪ፣ ጥዕናን ምሉእ ሓጎስ ንምንየልኪ፣ ኣሳልጦ ምንየልኪ። ኣነ ወዲአ ኣለኹ። የቐንየለይ። የቐንየለይ ግዜ ስለ ዝሃብካኒ ዝዓደምካኒ ናይ ብሓቂ የመስግነካ።